ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሪ ትምኒትና እዩ ሎሚ እውን ከም ወትሩ ንኹሉ ኣገዳስነት ዘለዎም መቸም እቲ ኩነታት ኣብዚ እዋን እዚ ቀጻሊ ከም ሪፖርት ንገብሮ ዘለና ዓበይቲ ሓይልታት ኣብ ፍልይ ዝበለ ወይ እውን ልዑል ረስኒ ዘለዎ ረፅሚ እዮም ዝርከቡ ዘለዉ ብፍላይ እቲ ናይ ዩክሬን ራሽያን ዳርጋ ናይ ኣሜሪካን ራሽያን ኣብ ምዃን ገፁ ከም ዝኸይ ዘሎ እሱ ጥራይ ዘይኮነ ኒኩለራዊ ኣፅዋር ክጥቀሙ ክልቲኦም ፈተነታት ከም ዘሎ እዩ ዝንገር ዘሎ ብፍላይ ድማ ኒኩለራዊ ኣፅዋር እኳ እንተዘይተጠቀሙ ኣብ ኒኩለራዊ ፀዓት ዘለዎ ቦታ ሓደገኛ ጨረርታ ክፈጥር ኣብ ዝኽእል ቦታ መጥቃዕቲ ክግበር ጀሚሩ ኣሎ ከምኡ እውን መጠንቀቕታታት ክወሃቡ ጀሚሮም ኣለዉ እዚ ድማ ነቲ ኩናት ከነኣስዎ እዮም ዝፍትኑ ብዙሓት ተንተንቲ ግን ሳልሳይ ኩናት ዓለም ኣብ ቀረባ ግዜ በዚ ዘለዎ እንድሕር ቀፂሉ ናብ ሳልሳይ ኩናት ዓለም ክኸይድ ከም ዝኽእል ምክንያቱ ኣብ መሬት ናይ ራሻ ሰራዊት ናይ ዩክሬን ኣትሎ እዚ ድማ ፕሮቮኬሽን እዩ ራሻ ድማ ኣብቲ ናይ ኒኩለራዊ ዶክትሪን ናታ ልውላዊ መሬታ ክድፈር ትኽኢሉ ወይ እውን ሰራዊት ሓደጋ እንተተሰሚዕዎም ኒኩለራዊ ኣፅዋር ክትጥቀም ከም ትኽእል ስለዚ ራሻ ኒኩለራዊ ኣፅዋር ክትጥቀም እያ ኣይኮነን ትፀብፃብ ዘሎ ኣብቲ ኒኩለራዊ ፀዓት ዝጥቀምሉ ናይ ዩክሬን ይኹን ናይ ራሻ ብዙሕ ስግኣታት ክፍጠር ጀሚሩ ኣሎ እዚ ድማ ንኤውሮጳ ዘለና ኣዝዩ ዘሰክፍ ዘሕዝን ንምሉእ ዓለምና ድማ እቲ ዝኸፈ መድረክ ክኸውን ከም ዝኽእል እዩ ዝንገር ዘሎ መጀመርያ ብኩሉ መንገዲ ክርአዮ ኢና እዚ ኩናት እዚ ኣብ ሓፂር ግዜ ጠጠው ክብል መደብ ከም ዘይብሉ ብኩሉ መዳይ ክንርኢ ክንፍትን ኢና እቲ ኣካይድኦም ይነግረና ስለ ዘሎ እንታይ ዝግበር ዘሎ እዚ ኣብ መጀመርያ በዚያ እስከንጀምር ለንቀነ ተገይሩ ዝነበረ ኩነታት እዩ ካብዚ ተበጊስና እቲ ኩነታት እናረኣናዮም ከይድና ወታደራዊ ዓቕሞም ነፍሲ ወከፎም ኣብ ምድልዳል ከም ዘለዉ በኣሜሪካ እስከንጀምር We must sadly cancel the army. This, I admit, is a bit of a victim-blaming scenario. The army got worked over, scammed, I guess. Allegedly, they got a bad deal, as Trump would say, and I'm blaming them for it. Here's the article from military.com. The Army is seemingly having buyer's remorse after an $11 million marketing deal with the United Football League and Dwayne "The Rock" Johnson. The high-profile, high-dollar deal likely didn't lead to a single new Army recruit, and they... أمريكا سراويت حدشت سراويت من سيات أب سراويتها كتقصر لعلن تحتن تبلا لاجن مسلات أبيوا حلف حليفة 11 مليون دولار جيرا مستناي أمريكا فوتبول ويكا NFL جبلوه مساتهم ديل جيرا عبيتنا هوليوود أكترات كم بعل The Rock مالتيوتي جونسون دوين جونسون نعتاتهم كلهم أوافيرا عبيت سلبريتي جيرا من سيات سحبانا بسراويت كتوت زفتنته أي سلت أنا خونا له guess what እዚ ኩሉ ኣብ ልዕሊ ኤርትራ ሰለምታይ ሰራዊት ጌራ ኢላ ነዛ ሃገር ድከታ ከተፅገብ ትፍትን ዝነበረት ሃገር ንባዕላ ቀደም ብገንዘብን ብገለን ተሽኩዖ ዝነበረት መንእሰይ ሎሚ ናይ ኣሜሪካ ጉዳይ ኩሉ ሰብ ስለ ዝፈለጦ ብፍላይ ኣሜሪካውያን ንዓበይቲ ኮርፖሬሽንስ ናይ ኣሜሪካ ንከርብሑ ሂወቶም ኣብ ዝኾነ ዓለም ከይዶም ከጥፍዎ ስለ ዘይደልዩ ብፍላይ ድማ ፀለውቲ ከም በዓል ኣንድሩ ቴይት ንምንታይ ኢኻ ትመው ዘለኻ እታ ሰራዊት ኮንካ ዘለኻ ንስኻ ብምማትካ ዝረብሕ ኣሜሪካዊ የለን ንስኻ ብምስንካልካ ዝረብሕ ኣሜሪካዊ የለን من دائم زربحو كوربوريشناتن عبيت تكالاتن ناي وقع صوار زفريو تكالاتن يوم زهبتم زلو نسخاقن هي وسدراخان تزختم بمبال بزوح جزي فيديوتات كسرح سلاز جمري سراويتنا أمريكا تدلاينتو تطلابنتو إنهم قلقلي خيدالو أو كل هقرات أوروبا دما تمساسالي سراويت كبرك وهابتو خينو انتاي كخون زلو جست كل جزي كنا سولو لزالنا أرس ناي بحكي إذا درف ناي برخت منقساب بهار دمتاوي برخت منقساب دكتور برخت منقساب ناي بحكي ناي سراويت ناي ኤርትራ እትገልጽ ደርፊ ስለ ዝኾነት እየ ብዙሕ ግዜ ዘምፅኣ ስለምንታይ ኢና ድማ ነምፅኣ ኣብ ኤርትራ ዘሎ ሰራዊት ልዕሊ ማንም ዋጋ ዝኸፈለ እዩ እቲ ኣብኡ ኮፍ ኣቢልዎ ዘሎ ድማ ሰራዊት ክበሃል ከሎ ሓያል ሰራዊት ክኸውን ድሕሪ ኮይኑ ቀዳማይ ዕላማ ክህልዎ ኣለዎ ዕላማ ድማ እንታይ እዩ ሃገሩን ህዝቡን ልኡላውነቱን ናፅነቱን ክብርታቱን ክዕቅብ ኣብ ዶባት ናይ ሃገሩ ዝሰፈረ ኣብ ኩሉ ኣገዳሲ ክፋል ናይ ሃገሩ ዝሰፈረ ስለዚ እቲ ሰራዊት ኣብ ሃገሩ ኣብ ኣገዳሲ ፀጋታት ናይ ዓዱ ንህዝቡ እናተኸላኸለ ክቕመጥ ከሎ ሞራል ኣለዎ ህዝቢ ይፈትዎ ህዝቢ የተባብዖ ሰራዊት ናይ ኤርትራ ኣብ ኣፍጋኒስታን ከይዱ ዝዋጋእ እንድሕር ኮይኑ
ኣብ ዩክሬን ከይዱ ሓውዝ ጽሕትር ድሕሪ ኮይኑ ኣብ ስሪላንካ ከይዱ መንግስቲ ዝግምጥል ተኮይኑ እንታይ ዓይነት ስምዒት ክበካ ዝኽእል ሰራዊት ናይቲ ሃገር ምዃንካ ኣሜሪካ ግን ብጣዕሚ ሓያላት እዮም ክትፈልጡ ዘለኩም እዚ ኩሉ ኣብ ዓለም ከይዶም ናጻሕ ተረኸሎ ሰራዊት ናቶም ንኣሜሪካ ዘድሕን ከም ዘሎ እዮም ዝዛረቡ ሰራዊት ናይ ካልኦት ሃገራት ግን ሕማቓት ሰራዊት ምዃኖም እዚ ረእይዎ እቲ ፕሮፓጋንዳ ናቶም ብሚድያ ገይሮም ሰራዊት ናይ ኣሜሪካ ናይ ካብ ጠፈር ዝመጽእ ሓይልታት ዝከላኸል ምዃኑ ኤልየንስ ካብ ካልእ ፕላኔታት ዝመፁ ዝከላኸል ምዃኑ ንሃገሩ ካብ ዝተፈላለየ ነገራት ዘጥሕና ምዃኑ ብፊልሚ ገይሮም ነቲ ህዝቢ ነቲ መንእሰይ ካብ ንእስነቱ ኣስኪሮም ስለ ዘዕበይዎ ሰራዊት ናይ ኣሜሪካ ፍሉይ ክብሪ ከም ዝውሃቦ በንጻሩ ኣብ ኤውሮጳ ክመፅእ ከሎ ሰራዊት ኣድላይነት ኣለዎ ዋላ ሓንቲ እኮ ትርጉም የብሉን ከም ዝብሉ ገይሮሞ ኩሉ እዚ ብሬን ዋሽንግ እዩ ኤውሮጳ ሰራዊት ከም ዘየገድሳ ኣሜሪካ ግን ብፍሉይ ስምዒት ናይ ሰራዊት ከም ዘለዎም ቅድም ለኦም እዚ ኩሉ ባይ ዲዛይን እዩ ኤውሮጳውያን ሕጂ ሰራዊት ኣያምኑልን እዮም ነይሮም ሎሚ ግን ኣብ ምንታይ ወሪዶም ኣለዉ እንታይ ክብል ኢለ ሰራዊት ናይ ሃገርካ ክተኽብር ከለኻ ሓደ ቀዳማይ ካብኡ ተኽብረሉ ምክንያት እንታይ እዩ ልኡላውነት ናይ ሃገርካ ስለ ዘውሕዝ ዘሎ ፀጋታት ናይ ሃገር ስለ ዘውሕዝ ዘሎ ንህዝቢ ናይቲ ሃገር ይከላኸል ስለ ዘሎ ካብ ዝኾነ ይኹን ክመፀካ ዝኽእል ሓደጋ ጠጠው ኢሉ በጃ ኮይኑ ስለ ዝከላኸለልካ ዘሎ ስለዚ እቲ ሰራዊት ኣነ ሃገረየ ዝሕሉ ክብል ከሎ ሃገራውነት ኣለዎ ሃገራዊ ስምዒት ኣለዎ ልዕሊ ነፍሱ ድማ ንኻልኦት ሓለፋ ንስድሩ ንደቁ ንሃገሩ ንኩሉ ሕብረተሰቡ የድሕን ከም ዘሎ ኣካል ሃገራት ከይዱ ዝዋጋእ ተኮይኑ ግን እዚ ስምዒት እዚ የብሉን ዳትስ ዋይ ኣብ ኣሜሪካ እንታይ ክገብር ሰብ ሰራዊት ዝኾኑ ተገዲሽካ ኣብ ኢራቅ ከይድካ ትመውት ኣብ ኣሜሪካ ስለምንታይ ዋላ ደሞዝ ናይ ሰራዊት ናቶም እውን ፍሉይ ኣይኮነን ካልኣይ ኣብ ኣሜሪካ ድሕሪ ብፍላይ ኣብዚ negative impact on fighting new enlistments. The service may even seek to get some of its money back. The Army inked the deal earlier this year with the UFL. They possibly have had a سنتايو أنا بارست كلمة كاب ناي أصرت حدا $1,000,000 ماركتين ديل مسنا أمريكا فوتبول ليج جيروم دوين وين ذا روك جونسون دوين جونسون نعقوتيروم the high dollar high profile deal likely didn't lead to a single new army recruit and may possibly have had a negative impact of finding new enlistments. The service may even seek to get some of its money back. So, ናይ ኣሜሪካ ፉትቦል ከምኡ ድማ ድዌይን ጆንሰን ተጠቂሞም ናይ $11,000,000 ማርኬቲንግ እንታይ ማለት ፈልክ ማለም ማርኬቲንግ ማለት እቲ ሰራዊት እቲ መንሰይ ትንሽተይ መንሰይ ሰራዊት ንክኾነልካ ክስሕቦ ብሙዚቃን ብገለን ጌርካ ሰሓብነት ክትፈጥር ከለኻ ተርዲኦም ኣለኹም ሰብ ሃገሩ ተሰሚዕዎ ዕላማ ተሰሚዕዎ ዘይኮነስ ክስሕቦ ሰራዊት ናይ ኣሜሪካ ኩል እዩ ክዳውንቲ ገለ ገይሮም ኣብ ገለ ሸው ይመፁ ኣብ ኤንኤፍኤል ይረኣዩ ገለመለ ኣብቲ ማንጎ ሸው እትዎም ገለመለ ስለዚ እቲ መንሰይ ኣነ ከምዚኦም ክኸውን ኣነ ከምዚኦም ሰራዊት ክኸውን ኢሉ ናብ ሰራዊት ይኸይድ ብከምዚ ይሰርሓሎም ነይሩ ቀደም ናይ $11,000,000 ማርኬቲንግ ፈቲኖም ዋላ ሓደ ሰብ እውን ክቁፀር ኣይተኻእለን ኢሎም እዚ ከዓ ሓድሽ ኣይኮነ ዳርጋኒ 5-6 ዓመት ቀፂሉ ዘሎ ይፅኒሕና ንርኢ ኢና ሰብ ሰራዊት ክኾን ኣይደልን ዘሎ ኣብ ኤውሮጳ ዝረኣዩ ሰራዊት ክኾን ዝደሊ ፍፁም ሰብ የለን ተርዲኹም ኣለኹም ስለምንታይ ውትድርና ገሃር ነፍሳት ምዃኑ ንዓለም ስለ ዝኣመንዎ ብዝተፈላለየ መንገዲ ተክገብሪ ሰብ ኣብ ገሃር ነፍሳት ክኣትወልካ ትፍትን ሃገራውነት ተጥፊኻዮ ንመን ኢሉ ክዋጋኣልካ ሃገራዊ ስምዒት እንተዘይብል እንተክገብሪ ክዋጋኣልካ ሃገራውነት ሰይጣናዊ ነገር እናተባህለ ሃገራውነት ንዘሎም ሃገራት ድማ ከተዳኽምና ፍተንካ ተክገብሪ ሃገራ ኣብ ዘይኩነታቱ ሰራዊት ክኣትወልካ ዝኽእል ስለዚ ኣሜሪካ is getting a big trouble ኣሜሪካ ሰራዊት ክስእን እያ እሞ ክትወድቕ እያ ዝብል ዘረባ እምነት የብለይን ዋላ ክሎን ገይሮም ሰራዊት ክሰርሖም ዝኽእሉ ፍሉጥ ብካልእ መንገዲ ኣሜሪካ ዝበሃል ሕጊ ዝበሃል ስለዘየለ ብዝኾነ መንገዲ ገይሮም ሰራዊት ክሰርሑ እዮም ሰብ ሰሪሖም ድዮም ክሎን ገይሮም ድዮም ሮቦታት ሰሪሖም ድዮም ሰራዊት ክገብሩ እዮም that's not the question ህዝቢ ኣሜሪካ ንኣሜሪካ ሰራዊት ክኾነላ ኣይደልን ዘሎ ሱ እቲ ቀንዲ ኣገዳሲ ነጥብ እዚ በንፃሩ ኣብ ናትና ክምለስ ከለና እቲ መንሰይ ኩሉ ፈትዩ ኣሰይ እናበለ ይኸይድ ኣይኮነን ግን እቲ ዕላማ ከቢድ ስለ ዝኾነ እቲ ሃገር ኣብ ሓደጋ ስለ ዝነበረ ብጀካቶም ነቲ ዕላማ ገዲፍና ራሕሪሕና ውሽጣዊ ነግላዊ ዋኒና ከነሳልጥ ኢልና ዝወፀና እቶም ዝተረፉ እቲ ዝለዓለ ክብሪ ነቲ ሃገር ስለ ዝሃቡ ዝለዓለ ጅግንነት ዝለዓለ ክብሪ ክወሃቦም ዝግባእ እዮም ስለ ምክንያቱ እቲ ኩሉ ዝነበረ ኩነታት ኖ ኣነስ ንዓንደ የገድፍን እየ ብምባል ኮፍ ስለ ዝበሉ ሃገር ድማ ከም ሃገር ክትቅፅል ክኢላ ንመለስ ሕጂ ኣብዚ ስቶሪ እዚ ድራማ ድማ ክንሪኦ negative impact on fighting new enlistments.
The service may even seek to get some of its money back. The Army inked the deal earlier this year with the UFL, the upstart minor league alternative to the NFL that had an inaugural season from March through June. And ambassador for the Army, it failed. It gets into some detail about the historic recruiting crisis facing the Army along with other branches of service. And the crisis is real. I mean, last year alone, the military across the Army, Navy, and Air Force came up over 40,000 recruits short of its goal. They also came up short the year before and the year before that. So this is a compounding problem, and it's a major problem. So ሰራዊት ናይ ኣሜሪካ ሩኡይ ዝኾነ ምንቁልቋል ናይ ኒው ሓደሽቲ ሰራዊት ኣብ ምቁፃር ኣጋጢሞ ከም ዘሎ ቀደም ዩኤስ ኣርሚ ማለት ከም ዝሰሓብ ዓይነት ስራሕን ካምፓንን ገይሩ ይትቁፀር ነይሩ። ብሓፈሻ ግን ኣብዚ ቪድዮታት ናይ ዩቱብ ተሪኢኹም እቶም ወታደራት ዝነበሩ ድሕሪ እቲ ሰርቪስ ኣፍጋኒስታን ዝነበሩ ዶም ኢራቅ ዝነበሩ ምስ ተመለሱ ዝግበረሎም ኣተሓሓዛ ናይ ብሓቂ ዘሕዝነካ ናይ ብሓቂ በቃ ሕክምና ብዙሕ ፀገማት ስለ ዘለዎም ዘድሊ ሕክምና የለን ምክንያቱ ኢንሹራንስ ናቶም ወይ እውን እቲ ሄልት ኬር ናቶም ብሮክን ስለ ዝኾነ በኣሜሪካ ኣይረኽቡን እዮም። እንታይ እስኪ ይኾኑ እዞም ሰራዊት እዚኦም ብገንዘብ ተቆፂሮም ኣብ በዓል ናይ ኢማራት ወይ እውን ኣብ ናይ ገለመለ ብገንዘብ ተቆፂርካ ትዋጋል ንኣብነት ኣብ ናይ ዩክሬን ውግእ መርሰነሪስ ዝበሃሉሎ ብገንዘብ ዝቁፀሩ እቶም ሰራዊት ናይ ኣሜሪካ ዝነበሩ ካብቲ ሰርቪስ ምስ ወፁ ስራሕ ስለዘይረኽቡ መብዛሕትኦም ኣብ ብገንዘብ ተቆፂሮም ገሊኦም ቀተልቲ ይኾኑ ኣሳሲኑ ዝኾኑ ገሊኦም ኣብ ናይ ገበናት ጉዳይ ይወፍሩ ገሊኦም ድማ ኣብ ናይ ንኣብነት ኢማራት ብዙሓት ካብኦም ከም ትቆፅርን ኣብቲ ኩናት ናይ ሊብያ ናይ የመን ዝግበር ዝነበረ ኩናት ብዙሓት ካብዚኣቶም ከም ዝተሳተፉ ሓደ ዶኩመንታሪ ናይ ቢቢሲ ርአ ነይረ ማለት እዩ። ስለዚ ብገንዘቦም ተቆፂሮም ኣብቲ ኩናት ምስ ናይ ሑቲ ናይ የመን ክዋግኡ ኣብ ዝፍትንሉ ዝነበሩ ስቲል እውን ኣብኡ ከም ዘለዉ እዩ ዝንገር። ስለዚ እንታይ ማለት እዩ ኣሜሪካ ልክዕ ከም በናና እያ ትጥቀመሉ ነቲ ሰብ ክንብል ንኽእል ኢና። መጀመርያ እቲ በናና ውሽጣ ክሳብ ዘሎ ፅቡቅ ትሕዞ ነቲ ናይ ውሽጢ ምስ በላዕካ ነቲ ቅራፍ ውሒፍካ ኢካ ትገጥፎ። ስለዚ ነቲ ንእስነቶም ወሲዳ ዕላሞም ምስ ሃረሙቶም ሰባት ብጣዕሚ እዮም ዝጓሓፉ እቶም ዝስንክሉን ገለመለን ድማ ያ ማለት እቲ ሲስተም ብሮክን ስለ ዝኾነ ነቲ ዝቕፅል ውግእ እምበር ነቲ ዝወደቐ ነቲ ዘበለ ብዙሕ ነገር ክህሉ ይክእል እዩ። እዚ ድማ ኣብ ዩቱብ ከድኩም ሲምፕሊ ቬትራንስ ናይ ኣሜሪካ ናይ ሚሊተሪ ቬትራንስ ዝነበሩ ወይ እውን ወታደራት ዝነበሩ በልዎ መዓት ሽግሪ ዘለዎም ሆምለስነስ ሽግራት ናይ ኣእምሮ ፀገም ስለ ዘለዎም ገዛ ይረኽቡን እዮም። ሕክምና ትክክል ናበኸዩ ቪድዮ ይገብሩ ኣብ ሕክምና ምሕካም ከልኪሎም ንዝኩሉ ነዚ ሃገር ኣገልግል እያ ናበሉ ደሞዝ ይውሕዶም መናብሮ ይኸብዶም መዓት ሽግሪ ዘሎ ነዚ እናረኣየ ሰብ እንታይ ክገብር ሰራዊት ዝኾነካ ንሰራዊትካ ንስኻ ፍግም ኢልካ ከተኽብሮ ክትክእል እንተዘይክኢልካ ዓብይ ክብሪ ክትቦ ተዘይክኢልካ ኣብ ኤርትራ ንኣብነት እቲ መናብሮ ክፉ እዩ ግን ሪሊ ሰራዊት ክብሪ ክወሃበ ይግባእ። ኩሉ ዝግባእ ዕድላት ክወሃበ ይግባእ። ካብቲ ዘየላቶ ክወሃቦም ይግባእ። እዚ ኣብ ኤርትራ ፐርፌክት እዩ ናይ ሰራዊት ክለ ይብል ኣለኹ ይግባኦም እዩ ደቆም ዝግባእ ክንክን ክግበረሎም ይግባእ። እዚ ሪሊ ንሰራዊት ክብሪ ክትብ ክትክእል ኣለካ እቲ ሃገር ክብሪ ክህልዋ እንተኮይኑ ሰራዊትካ ተዘይኽቢርካ then you will have a trouble. ምክንያቱ እቲ ሰራዊት ነቲ ሃገር ንክከላኸለላ ሞራል ክህልዎ ኣይኮነን። We'll return to that point in a moment, but first, more details here. Quote, the UFL deal was so catastrophic it led to a projected loss of 30. ሓደ እዚ ናይ ኣሜሪካ ምናልባት ግዜ ተረኺቦም ለሰለየ ናብ ኤሮፓ ሃንስክና እቲ ኩነታት ናብ ኩሎም ከም ዝኸይድ ክንፈልጥ Military support to Ukraine has significantly diminished the combat readiness of European armed forces. Stockpiles have plummeted, and new armaments and munitions are not produced fast enough. Britain has only around 150 operationally ready Challenger 2 tanks. So, እንታይ ዝብል ዘሎ እቲ ኩናት ናይ ዩክሬን ንኤሮፓ ጠቕላላ ጥራይ ኢዶም ይትሪፍዎ ሚሊተሪ ኢኩፕመንት ናቶም እቲ መኻዚኖ ናቶም ጥራይ ከም ዝተርፊ ገይርዎም ዓዲ እንግሊዝ እዚ ዓዲ እንግሊዝ ዩኬ ተባሂሉ ዝፍክር ዘሎ ንራሽያ ዝፍክር ዘሎ 150 ታንክ ጥራይ ዘለዎ 150 ታንክ ጥራይ ስምዑ ወዳጊምኩም ከም ዘጋን ዘለኹ ይመስለኩም this is ናይ ኤሮፓ ሪፖርት እዩ and new armaments and munitions are not produced fast enough. ጥራዮም ተሪፎም ጥራይ ካይኮነን ተዘገርም ጥራዮም ትራፎም ኣይኮነን ሓድሽ ድማ ይሰርሑ ስለ ዘየሉ ሓድሽ ቀልጢፎም ክሰርሑ ዓቕሚ ከም ዘይብሎም ስለ ዝኾነ እንጂ እቲ ፀገም ኣብዚ ዘሎ ዘለዎም ኩሉ ሂቦሞ ሓድሽ ንዑ ንምትካእ ድማ ፋብሪካታቶም ኣዝዩ ዝሑል እዩ እንተለዎም ኮይኑ ማለት Munitions are not produced fast enough. Britain has only around 150 operationally ready Challenger 2 tanks and a dozen serviceable long-range artillery pieces. Meanwhile, France has fewer than 90 heavy artillery vehicles ready to move, which is about ፍራንስ ተዓብ ሃገር ዝበሃል ድማ ናይ ኣርቲለሪ ሸልስ ንመዳፍዕ ዝኸውን ማለት እዩ 9 ዝኸውን ጥራይ ዘለዎም
I mean مس حدا راشا يصلعينا راشا ورنا دلو خبل خلوسي تغلال كوينا نايندو كوينا زخون مسارح كم زي بلوم يزنغرا. The same as what Russia loses every few months on the battlefield. Still more, Denmark has no heavy artillery, submarines, or air defense systems, while دنمارك بنصارو زخون يكون كبت أسوارناتا بمولو يوكرين باتا ترايا تريفا دلا ترايم تريفهم كلوغن بتبحري مس راشا كل جزء شجر كفطر يمزفتنو زلو نبي حكي زغار مكا شجر كفطر يفتنو له ولا حد كم زي بلو بنفلتو شجر نتكونتات كتهداد ودا يكونس كراسن ويمزفتنو زلو. Germany's army has enough ammunition for only a few days of battle. تاز حي للجرمن دما كندي زخون أسوار اللوا نحنت سو من زخون أسوار تراي زلوا وقن تجميرو نحنت سو من تواقوم زخل أسوار كم زلوا يزن قر زلوا. سلازي it's just تناي كوناتنا يوكرين is تغلالا قودنا أمريكا كوتسي لزبلي كبزي أغمد لسنا تسلطان سكرات. Umbrella has turned Europe numb. But now that Washington is moving toward a more isolationist stance, the alarm is raised in Brussels. For now, there is no immediate danger to Europe. The Russians are constrained by the war of attrition in Ukraine. However, if Russia ultimately wins in Ukraine, Moscow will rearm within 3 to 4 years and then likely start up some new conflict elsewhere. President Putin has always mourned the loss of the Soviet Union, which included Ukraine and the Baltic nations, but also much of Eastern Europe. So, أبرسهم زلوا فانتازي دمالو. هذا دايم زلوا زلوا. أبزو وانزي تحنت أجمع بلان بستخالنا متن نيوكرين تتكيفنا نيوكرين أسواراتنا هيفنا يوكرين راشا كتدعملنا في التنينا. زي بعفهم زبلوي كم زي حسبوا ده يكونس عويلهم زبلوي. بجنزبنا غيرنا أسوار هيبنا نيوكرين بتمنسينا يوكرين غيرنا نراشا كنا دعما كنت لا نبلو. الدعم جنيه لان راشا ملي سطحي لا. أوكي. بقول ملك تدعم لها سراويت قاتل له مالها. تعتبر تعنو لها كل زت قبر زل هذا ما يفلت وين نايم ناس واركم قبرهم زلوا نايم ناس واري يحممهم زلوا بنايم ناس واري يرمهم زلوا فليت ماله اوكي هذا ما عالت زوكينات تتوكبلي يوكرين سراويتنا ود سله تخيزلا هذا ما عالت زوكينات تتوكبلي انقس ود حرتك قاطمي وي ويل سي انت كقاطم خانو وهنا انت يزبل زلوا حريو زوكينات تتوم زبله راشا 3 عامات كدلياي مولو اسواراتا كبحدش كتدحن كتمل مالتيو يحريو منال بات سكناتنا يوكرين مستودي انت عينت سقم تتوسط خو كتورميا وي كتحزميا زبل لان انت عينت قبره ملسك تبوم تدخل تدخل منال بات لومي صلاتك كيتبزه لا شوفوا في لا تحلفوا شوفوا في لا ايدوم ناتو ان بوقع ان يوكرين دغفو كل ነገር نهابن راشان مدخم ايفن تانكتاتهم مدافعاتهم اوشتي مريت راشا تيلو ስለዚህ ሁሉና ተገበረ خلا تم يبللو صباحنا جوج انتاك مصوم يخل بعلم زبلو زلو سمعيش as part of its sphere of influence. The premise is clear. In the coming years, Europeans can either step up or start learning Russian. Now, as the situation in Ukraine continues to deteriorate and US elections draw near, EU lawmakers look to shift their defense industries onto a war footing. The president of the European Commission, Ursula von der Leyen, has designed the EU's first ever roadmap to develop a military-industrial complex. The legislation would restock and rearm member states while also boosting European defense industrial output for the long term. Some parts of the proposed policy are copied straight from the American playbook, where military, political, and business interests are fused into one. In America, government bodies award contracts to private defense companies to produce military equipment. To get the best deals possible, these companies lobby political officials to influence defense spending and security policy. نزين علاماتهم وتهدروا عامناتهم نمهناس انت يقبر له لك نامريكا يقتل له واو نامريكا يقتل له كعزنكم نامريكا عالمنا ربشي وانا بلغ لنا اكزاكتلي نامريكا يقتل له انت يقصغ military industrial complex تسعبي تصقبنا اذا عالمنا زلو زي military industrial complex بهنا امريكا تاي صغ منقس امريكا اصوار كتل خلو انت يزقبر نابتن كوربوريشنز يزقي أفتون كوربوريشنز كيدو أتون كوربوريشنز أنجنزب يبام كم خمس سرعة لي بلام ساتون دما لك المحسوب زخونو كامباين تاسلو زخونو زقي قام نتمنجستي كاب كاله هجر كهجز سلزيكل بفنش وكم زخف لجيرم أسواري يبوا مالتي بتجنزب تتتك يمام كتاي جبرو سبحانه جوه أي جزين يخيبل تاي جبرو بتك بحسبنا تم حد جنزب زخ عبتوا قالت تجنزب تاي جبرو لوبي جروب هاللوم لوبي زبال جيرم التلوبي دما نت كونغرس نت بايتون أمريكا من يبسط عند من أي مثل أنت نسبة بسلطان كم تقول له كل جينا
نزنا يصوار لأمريكا تدقف دي خايبلو وين تيلوم جنزب يحجزون خمسة أيقونن أنصارو زخيت تقولين ما أب سلطان كم زي ما تسقبروا وين تي أنصارهم زنبرة أبز بس مرجع كم زسعري قبروا مالتي سلزي نتي كونغرس نساتهم يسألوه الكونغرس ما كل جزء تجبر تاكس بيرس جنزب وسيدو نعم ميليتاري سدد تي مينستر ديفنس مالتي تميليتاري ربع عزلو تمينستر مكلخال مالتي كونغرس እቲ ሎቢስት ገይሮም ይዘቅዎ ቤላ ገይሮም ሰረሙ ተን ፖለቲከኛታት ካብቲ ገንዘብ ናይ መንግስቲ ወሲዶም ናብቲ ሚኒስትሪ ዲፈንስ ከምዚ ናይ ኣሜሪካ 800 ቢልዮን ዓመት ድህቦ ንሱ ድማ ነተን ገንዘብ ብምውላን ብውሑድ ገንዘብ ኣትሪፉ ሙሉ ናብተን ኮርፖሬሽን ይሰደን እተን ኮርፖሬሽንስ ድማ እናሃብቶም ይኸዱ እዚ እቲ ሰርክል ሚሊተሪ ኢንዱስትሪያል ኮምፕሌክስ ኣብዚ ሕጂ ኣቃሊሎም እዮም ዘለዉ ታላ ኣሎ ኣብ ውሽጢ እንታይ ኣሎ ሚድያ ኣሎ እዚ ኮርፖሬሽንስ እዚ ኮርፖሬሽን እዞም ገንዘብ ኣፅዋር ዘፍርዩ ምስቲ ሚድያ ናይ ዓለም ኮኔክትድ እዮም ተዲኹምሎም ነቲ ሚድያ ንሳቶም እዮም ፀልዎ ስለዚ ኣብ ሚድያ ሲኤንኤን ቢቢሲ ገለ ክትከይድ ከለካ ብዛዕባ ውግእ ኩሉ ግዜ እዮም በቃ ንውግእ ኣሜሪካ ቀልጢፋ ስጉምቲ ክትወስድ ከም ዘለዋ ክትሃርም ከም ዘለዋ ንኢራን ክትሃርም ኣለዋ ንራሻ ክትሃርም ኣለዋ ንቻይና ክትሃርም ኣለዋ ከምዚ ዝብሉ ኣለዉ እዚኣቶም ከንታይ እዮም ኩናት ከም ዝህሉ ነቲ ህዝቢ ብሚድያ ጌርካ ከተብሎ ኣለካ ስለዚ ክሰዓሩ ከለዉ ድማ ከምዘይ ተሰዓሩ ሸፈፍ ኢሎም ከም ዝሕለፍ ትገብር ነቲ ሚድያ ስለዚ ሚድያ ኣለካ ከምኡ ድማ እቲ ማኒፋክቸሪንግ ናይቲ ሃገር ኮንትሮል ዝገበርዎ እዮም ኣብ ምስኣቶም ኮኔክትድ ድማ መን ኣለዉ እዞም ኮርፖሬሽን ዝብሎም ዘለና ቢግ ኦይል ዝበሃል ኣሎ ነዳዲ ዝደሊ እቲ ነዳዲ ደሊካ እንታይ ይዘሊ ኣብ ገለ ሃገራት ክሓርም ከም ዘለዎ ነቲ ሚሊታር ናቶም ክሓርም ከም ዘለዎ ሎቢ ይገብር ንሱ ኣብ ምሰት ክዕሶም ይኸስቡ ስለዚ ንሳቶም እውን ኣብቲ ፖለቲካ ናይ ኮንግረስ ዓብ ተራ ኣለዎ ማለት እዩ ኢትስ ጌም ልክዕ እቲ ናይ ኣሜሪካ ገንዘብ ኣክንዲ ትሕተ ቅርፂ ኣክንዲ ቢንቶታት ኣክንዲ ዩኒቨርሲቲ ኣክንዲ ጥዕና ናይ ህዝቦም ዝሕልው ብሙሉእ እቲ ገንዘብ ናብ ኩናት ዝኸይድ ዘሎ ኣብ ኣፍጋኒስታን ጥራይ ትሪልዮናት ገንዘብ ኣጥፊኦም ወላ ሓንቲ ፍረ ይረኸበን ኢራቅ ንክንደይ ዓመታት ገንዘብ ኣጥፊኦም ዱ ኣብ ዩክሬን ቢልዮናት ገንዘብ ጠፋ ኣለ ወላ ሓንቲ መክሰብ የብሉን ንመን ነቲ ህዝቢ እቶም ካምፓኒታት ግን ብርክታት ናቶም ሰማይ እዩ ዘሎ መዓት ቢልዮናት እዩ ዝኽሰበሉ ዘሎ ስለዚ እዚ ናይ ኣሜሪካ ቀዲሓ ድማ እዚኣ ኡርሱላ ቫንደርላይን ብኸመይኦም ካልኣይ ግዜ ፕሬዚደንት ገይሮማ ናታ ልክዕ ነቲ ናይ ኣሜሪካ ቀዲሓ ናታ ከምኡ ክትገብር ትፍትን ኣላ ስለምንታይ ከኣሜሪካ ይፍቅዱላ ኣለዉ ኩሉ እቲ ቴክኖሎጂ ስለ ዘይብሎም ካብ ኣሜሪካ ክገዝዎ እዮም ስለዚ እተን ካምፓኒታት ናይ ኣሜሪካ መኽሰበን መሊሱ ክዓዝዝ ስለ ዝኾነ እዮም ሕራ ኢሎም ዘሎ They do this by spreading manufacturing operations across as many states as possible. This creates jobs and economic growth, which then maximizes the number of legislators inclined to support defense projects, since every member of Congress will want to help the companies that create jobs in their home states. So it's a win-win for all those in the loop. The defense industry is unique though. It's the only industry that creates products designed to be destroyed. Not surprisingly, that affects national policy. As a result, the US executive branch tends to spend hundreds of billions on its military, more than any other country. The EU doesn't have such a system, but it is looking to create one. European defense companies already produce some of the finest quality weaponry money can buy. British, Italian, French, German, Spanish, and Swedish armaments all peak in respective domains. Yet the arms are not economically competitive. There are gaps in the overall capacity to produce things on time and in volume. This is a fundamental vulnerability. Armed So እንታይ እዮም ዝብል ዘለዉ ኤሮፓ እቲ ካፓሲቲ ወይ እቲ ዓቕሚ ኣለዎም እዮም ንኸፍርዩ ዘኽእል ዓቕምስ ኣለዎም እዩ ቴክኖሎጂ እውን መሃለዎም ነይሩ ግን ኦርጋናይዝ ስለ ዘይኮነ እቲ ኩነታት ነቲ ኦርጋናይዜሽን ንኸቕሚዮም ዝፍትኑ ዘለዉ እዚ እቲ ንሪዮ ዘለና ክስተት ክኸውን ከሎ እቲ ሪያሊቲ ኣብዚ እዋን እዚ ዘሎ ኩነታት ግን ናበይ ይኸይድ ኣሎ እዚ ብሕጂ ድሕሪ 10 ዓመት 10 ዓመት ክብፅሕ ዝኽእል ስትራቴጂ ኤሮፓ ሕጂ ዘበግስዎ ዘሎ እቲ ኩናት ግን ሕጂ ዝካየድ ዘሎ ራይት ናው ሓደ ካብኡ ሕጂ ዝካየድ ዘሎ ኩናት ድማ እዚ ሕጂ ንሪኦ እዩ ሓደ ለንቀነ ዘጋጠመ ክልተ ኢቨንትስ ክበኩም እየ በዚያ ንጀምር Conflict is taking a dangerous turn. Over the weekend, a fire broke out at a nuclear plant, the Zaporizhzhia power plant. It's the biggest in Europe. Both Moscow and Kiev blamed each other for the fire. A cooling tower was damaged. The fire has now been extinguished, but it shows how much worse this war can get. Tensions are still very high. The fighting is intensifying in Russia. Last week, Kiev launched a surprise attack inside Russian ሕጂ ሓደ ኒኩለራዊ ፀዓት ትዛዕበየ ወይ እውን ተቐንዲ ኣገዳሲ ኒኩለራዊ ፀዓት ንፀዓት ናይ ኤሌክትሪክ ዝጥቀምሉ ኣብ ሓደ ከባቢ ናይ ዩክሬን ማለት እዩ ንነዊሕ እዋን እዚ ክረም ከም ዝኽእል ክልቲኦም ሃገራት እዮም ዝተፋነኑ ዘለዉ ራሻ እንታይ እዮም ዝብሉ ብተደጋጋሚ እዚ ክንሃርሞ እንተንደሊ ቀደም ሃረምናዮ ክሳዕ ሕጂ ሃረምናዮን ስለዚ እንታይ ክገብሩ እዮም ዩክሬን ባዕሎም ሃሪሞሞ ራሻ ሃሪማቶ ክብሉ ምዃኖም ብተደጋጋሚ እዮም ዝኸሱ ብተደጋጋሚ ባዕሎም ሃሪሞሞ ራሻ ሃሪማቶ ኢሎም ናብ ራሻ ከልግብዎ ምዃኑ
እዚ ድማ ንክልቲኦም ደባኣስ ዘሎ ኩነታት እዩ ኣብ ውሽጢ ዩክሬን ዘሎ እቲ ኩነታት ማለት እዩ እቲ በቲ ኮይኑ በቲ ግን ኣብ ጥቁ ማህረምቲ ከም ዘጋጠመ ኣጋጣሚ ምሉእ ብምሉእ ኣይተሃረመንቲ ቦታ እምበር ሓደ ዲዛስተር እዩ ክኸውን ዝኽእል እሱ ግን ኣገይን ክልቲኦም ሃገራት ንሓትዶም ይከኣሰሱ ኣለዉ ራሽያ ይገበረቶን ዩክሬን ኣይገበረቶን ክብል ኣይከልኒ ኣብ ዝዋን እዚ ግን ክልቲኦም ይከኣሰሱ ከም ዘለዉ ተመሳሳሊ ካልእ ቦታ እውን ኣለኹም territory. It sent thousands of soldiers into western Russia. Reports say Ukraine has captured several Russian villages now. Russia says the Ukrainian operation is expanding. It has ordered 11,000 people to evacuate from Belgorod. Our next report has more. This was the moment which sparked panic across global capitals. The Zaporizhia nuclear power plant was on fire. Observers on the ground had heard multiple explosions there. The thick, dark smoke is coming out of one of the cooling towers. Thankfully, it wasn't one of the reactors. But this was a narrow escape. The blaze was extinguished within. So, እቲ ቦታ ብርቱዕ ዝኾነ ትኪ ከም ዝተረኣዮን ሓደ ካብቲ ብፍላይ መራሕቲ ኤውሮጳ ድቃስ ክኸልእ ዝግብኦ እዩ ግን ድቃስ ዝስእኑ መራሕቲ ይኮኑን ዘለዎ ኣብዚ እዋን እዚ እንታይ ክመፅእ ከም ዝኽእል ፍጹም ዘይግድሶም እዩ ስለምንታይ ድማ ዩክሬን እውን ክገብርዎ ከም ዝኽእሉ ዝብለኩም ዘለኹ እዛ ሪፖርት እዚኣ ስምዕዋ Ukraine has a manpower problem. The war has dragged on for more than 2 years now. Ukraine has lost, by its count, tens of thousands of soldiers, though Western intelligence suspects that's an undercount. Ukraine has had to tighten its conscription net, drafting younger men and increasing penalties for draft. So, Ukraine ብወግዒ ዋሕዲ ናይ ሰብ ኣጋጢምዋ ከም ዘሎ እዚ ሚድያ ናይ ምዕራባዊ ዓለም BBC ወላ The Guardian ወላ CBC ትሪእዎ ኣለኹም ዩክሬን ሰራዊታ ዋሕዲ ናይ ሰራዊት ከም ዘለዋ መንእሰያታ كل عينة منسي اسكرنا بجدود اسكرنا كتوسط كم تدل زلا بحيل تجدد كم زلا نتهم كاوز هاد بدما برتع زخونة مقطعتي كقاطمهم كم زخونة وإيفن أبقال هجر نزلون كم يجر كاخت ملص خل زخونة يكون أي immigration service كم زي وهابهم زخونة يكون أي embassy service كم زي وهابهم زخونة أجمع تقاطمهم باسبورتهم تودي أولي زخونة دوكمنت تدليهم نيوكرين كم تصير لهم زبالو يوكرين كم تيوم وسيلهم نوتدرنا خوز دوام مالتي لازم يوكرين كل زكالة تقبل زلا انتهي مقباري زغل غير سراويتا وطر سراويتا نموسخ كمز عينت زغط زلو سراويتا يزقبر حتى غنيا سكون تقبر غل عبد على كمزي يتعقم كله حدش نقرا يكون زي اب نورمال غزي كمز واحد سراويت كله حج انت يقرا مالو ني راشا قصب هذا كتحاسب زي تخل نقر دما فتي Dodgers. But then, a development we haven't seen before. For the first time since the Russian invasion, the Ukrainian military is launching a large-scale assault inside Russia. There is a state of emergency in place in the region. Thousands of people have been evacuated. Several have been killed and dozens injured. These aren't the kinds of headlines the world expected from a country that spent most of this war on the ropes. There have been other attacks on Russian territory, but so far only ever on a much smaller scale. Drone strikes in Belgorod, long-range missile strikes on supply depots, even suspected So እንታይ ዝብል ዘሎ ናይ ብሓቂ ዩክሬን እዚ ሕጂ ገራቶ ዘላ ስጉምቲ ንሓደ ሰራዊት ውሒድዎ ኣፅዋር ውሒድዎ ሃገሩ ከከላኸል መሬት ከፊሕዎ ዘሎ ምስ ሓደ ሓያል ሰራዊት ዝገጥም ዘሎ ነቲ ዘለዎ ቦታታት ንክዕቅብ ከቢድዎ ከሎ ብርቱዕ ዝኾነ ሰራዊት ናትካ ወሲድካ ንሓደ ቀላይ ዝኾነ ሃገር ክትወርድ ምኻትሲ ንባዕሉ እቲ ሓሳብ ከማን ናይ ፅሉላት ሓሳብ እዩ ዝበሃል ዘሎ ምክንያቱ ራሽያ بملو سراويتنا يوكرين أتيون كقاصر هيكلني أزي سفح مريض سلزخانة الجد ساتم لما نراشا ديستراكت قبروا ويون كسم بدوا ويون قليت ما دب بهذلو أو اشتراشا خمزلو أبون بزح دامج قبر خمزلو جن راشا إن كابو قبت عليهم زري وزلو التقدم عم بريت يوكرين سلز قبرنا برتو كينات بوتين سراويت نهزبو كأمن عدنا واقع كلهم كله كأمن ويكلوني عب زي مريتنا دغ قبرنا الواقع الجد انتهي فتيرهم للو سراويتنا يوكرين عم مريتنا راشا أتيو عنوات يفتر كم زلو أما أيت أشحات سبات يحدمو خم زلو بوتين كا intelligent سبيو بله سبيو سلزي قلتف زخون السقوم تهابن حركة عبت زي هابا مغنياتون نازل كتك أمالو سلز دالي يزوب سبات ألو انتايسو everything Ukraine's قبرو زلو تسراويتاتو كساع كندي أنس الراشا حماقة تحساس بخم زلو نخفلت سبات دماء هاقرو منك كلاغلو اتزلو مسكات كساع كندي أبرحو زلو زي كونس أوش تعدمو كمت زغل مخانو نخفلتو يتعملو نتي نهزب نكأمنسي هذا مخنيات كوين ولا يمزب زلو كلا هذا ستراي جنا يكون تزمت سراويت سبوا غير كالكوليت غير زمت عينيرو راشا أبي كفات كم زلوا بساتلايت سبوا غير أمريهم الطف سخانة قبل ما تسكبوا خمسة كل ريم يمتيهم وخول أتواراتن وخول مدلاتن غيرهم بس راشا كابتن سات سعر لزلا جنبارات سراويت كتوز أيدليتن ولا خطوز تدلياون تلوجستيكس نبعلو سراويت دنك أساس كلها
ራዳራትን ሳተላይታትን ስለዘለዎም መጥቃዕቱን የቃላዕካይ ስለዚህ ካብ ካልእ ቦታ ከተንቀሳቀስ ኮይና ካልእ ዓይነት ሰራዊት ከተንቀሳቀስ ኮይና ግዜ ይወስድ እዩ ንቅድሚት መሊሶም ከይደፉ ግን ብነፈርቲ ገይሮም ፅቡቅ ገይሮም ይሃልሞም ኣሎ መዓ ሰራዊት ዝመፁ ዘሎ ክገርበኩም መዓ ሰራዊት ዝመፁ ዘሎ ካብ ዩክሬን እቲ ዝሕዝነካ ክፋል ዋላ ቤተሰቦም ክርእይዎ ይኽእሉ እዮም ብሳተላይት ሪኦም ሰብ ክመውት ከለዉ የርእይዎ እዮም ኣብዚ ከምፅኦ ስለዘይከል እምበር ምክንያቱ ብጣዕሚ ረቂቕ ውጊና ንርኢ ዘለና ራይት ኣቅሪቦም እናርኣዩ ናበይ ከይዳ ኣሎ እናተኸታተሉ ፅኒሖም እዮም ቦምብ ዘውርድሎም ስለዚ ኢትስ ቨሪ ቨሪ እቲ ተራ ሰራዊት እዚኣ ናይ መወዳእታ ክብለኩም እየ ናይ ብሓቂ እቲ ተራ ሰራዊት ልክዕ ከም እንታይ መክብለኩም እየ ዘይጠቅም ነገር እንታይ ካ ክትብሎ ከምኡ ኢኻ ክትሪኦ ትኽእል ሰብ ሰራዊት ብጣዕሚ ዘገድስ ግን እዚ ዓይነት ኩናት ሕጂ ዘሎ ክሳዕ ክንደይ ብሩታልን ሕማቅን ምዃኑ የስካሕካሕካ እዚ ናይ ዩክሬን ራሽያን ክትርኢ ከለካ ብክልቲኡ ወገን እየ ዝብለኩም በቃ ንዝጎዩ ዘለዉ ድሮን መፂኣ ኣብታ ጥቆም ኣይብልዑ ኣይሰትዩ ትገብሮ ሪሊ በቃ ከምዚ ዓይነት ሕማቅ ውግእ ተራእዩ ይፈልጥን እዩ ምክንያቱ እቲ ዝለዓለ ቴክኖሎጂን ርቀትን ብዘለዎ መንገዲ ይካየድ ስለ ዘሎ ብዳርጋ እቲ ድሮናት ዝበሃል ካብቲ ካልእ ታንክታት ንላዕሊ እቲ ድሮናት ይከፍዩ ዘሎ ስቕ ኢሉ ሓደ ድምፂ ዘይብሉ ይመፅእ ወይ ብገለ ገይሩ መፅዩ ትዕርፍ ኣለካ እናበልካ ኣብ ገዛ እንተለካ ኣብ ድፋዕ እንተለካ ይኣቱ ንሽተይ ስለ ዝኾነ ኣብቲ ድፋዕካ እውን ክኣቱ ክእል ኣብኣቱ ይትቆስ ይፍንጀር ማለት እዩ እቲ ቦምብ ናይቲ ድሮን ማለት እዚ ዝተፈላለየ ዓይነት ኩናት ስለ ዝኾነ ናይ ብሓቂ ሕማቅ ኩናት እዩ ኣብ ብገለ መወዳእታት እንተዘይተገይሩሉ ድማ እዚ ኩነታት ናብ ካልእ ክምዕብል ከም ዝኽእል ስለ ዝፍለጥ እዩ እዚ ከሎ ሕጂ ራሽያ ድማ ሓድሽ መግለፂ ውፅእ ኣላ ኣብ ዝቐረበ እዋን ማለት እዩ So coming from a Russian state farming news, so coming from a Russian state media outlet, which in turn is citing Russian law enforcement officials, we're hearing that Ukrainian armed forces are planning to detonate a dirty nuclear bomb, and the potential targets are storage sites at power plants. Well, to get a bit more on this, let's go live now to RT correspondent Igor Zhdanov. I mean, so እዚ ንሪኦ ዘለና እተን ክልተ ኒኩለራዊ ፀዓት ዘለዎ ፋሲሊቲ ወይ እውን ፋብሪካ ናይ ኒኩለራዊ ኤነርጂ ዝምንጭወሉ ቦታ እዩ ስለዚ ኣብዚ ሓደ ናይ ዩክሬን ብቀዳማይ ተኽስቶ ተጋጢሙ ዩክሬን ራሽያ ጌራታ ትብል ዘላ ራሽያ ድማ ዩክሬን ጌራታ ክልቲኦም ንሓድሕዶም ክኣሱ ኣለዉ ብተመሳሳኺ ኣብዚ ኩርስክ ዝበሃል ሪጅን ሰራዊት ናይ ዩክሬን ኣትይዎ ዘሎ ኣብኡ እውን ኒኩለራዊ ፀዓት ዘመንጩ ቦታ ስለ ዘሎ ናይ ራሽያ እሱ እውን ክህረም ከም ዝኽእል ኣብዚ ሕጂ ዝብልዎ ዘለዉ ድማ ራሽያ መንግስቲ ራሽያ ወይ ቴሌቭዥን ናይ ራሽያ ዩክሬን ሓደገኛ ቦምብ ክትኩሱ ይሓስቡ ከም ዘለዉ እቲ ዘሎ ኣብ መንጎ እዚኦም ሃገራት ዘሎ ፅልኢ እቲ ኣሜሪካ ድማ ኣብዚ እዋን እዚ ሰራዊት ናይ ዩክሬን ኤውሮጳን ኣሜሪካን ሰራዊት ናይ ዩክሬን ከስዕሮም ከም ዘይክእል ይርድኦም ስለ ዘሎ ደስፕሬት ዝኾነ ስጉምታት ክወስዱ እዮም ዝፍትኑ ዘሎ በቲ ዘለዎ ማፅዋራት ድሕሪ ሕጂ ክሕግዝዎ ኣይኮኑን ዶናልድ ትራምፕ ክስዕር ይኽእል እዩ ድሕሪ ዝተወሰነ ዋርሕ እቲ ዓውደ ኩናት ክቅየር ይኽእል እዩ ስለዚ እንታይ ይገብሩ ኣለዉ ንራሽያ ብዝተኻለ መጠን ብፃዕቂ ክሃርሙ እዮም ዝፍትኑ ዘለዉ and we will see exactly the ኩነታት ከመይ ክቅፅል ይኽእል ምስከነቐፅል እንታይ well, to get a bit more on this, let's go live now to RT correspondent Igor Zhdanov. I mean, Igor, I know that this is something that's literally emerged, well, really within the last sort of half an hour, 45 minutes. Very disturbing. What do we know at this stage? Well, basically, we know that various reports in various media outlets have emerged, citing anonymous sources within the Russian security bloc, purporting that, indeed, Kiev could be planning a dirty bomb attack against nuclear waste facilities of the Zaporozhye and the Kursk nuclear power plants. Indeed, some very concerning developments and some very concerning and, indeed, alarming news. So, ዝኾነ ይኹን ሓደገኛ ተኽሲ ገይሩ ሚሳይል ማለት እዩ ኣብዚ ናይ ኒኩለራዊ ዌስት ወይ ከዓ ጓሓፍ ናይ ኒኩለራዊ ዘሎ ማይ ድዩ ዋላ ገለ ንዑ ዝኾነ ሓደገኛ ቦምብ ተኪሱ ዝገደደ ሽግር ክፈጥር ከም ዝኽእል እዚ ኩነታት ኩናት ናፀዓቐ ከይድ ከሎ ሓደገኛነቱ መመሊሱ እናከፍእ ከይድ ምዃኑ ፍሉጥ እዩ ዩክሬን ሰራዊት ትውዳእ ኣላ ሕጂ ድማ በቲ ውሕድ ሰራዊት ናቶም ኣብ ሓደ ገፊሕ ቦታ ኣትዮም ኣለዉ ነቲ ቦታ ትክዕቅብዎ ነቲ ቦታ ትክሕዝዎ ተኮይኖም ብዙሕ ሎጂስቲክስ ብዙሕ ኣፅዋር ከድልዮም እዩ ክንዱ ዝኣክል ኣፅዋር የብሎምን ስለዚ ወይ ክወፁ ኣለዎም ወይ ድማ መሊሱ ሓደገኛ ስጉምትታት ክወስዱ ከም ዝኽእሉ ብሓፈሻ ግን ኣብቲ ሜይን ግንባራት ራሽያ ትደፍኦም ከም ዘላ እዮም ዋላ ምዕራባዊ ሚድያ ዝገልፅ ዘሎ ኣብቲ ሜይን ግንባራት ዝዋግእሉ ዘሎ ራሽያ ትደፍእ ከም ዘላ ራሽያ ቦታ ትሕዝ ከም ዘላ ስለዚ ናይ ዩክሬን ሓድሽ ካልኩሌሽን ገይሮሞ ዘለዉ ሰራዊትን ሎጂስቲክስን ጥራይ ወሲዱሎም ኣሎ ጥራይ ደይኮነሲ ንክዕቅብዎ እውን ዝኸበደ ምዃኑ ሓድሽ ዕርዲ ክኩዕቱ ስለ ዘለዎም ንዑ ክገብሩ ተኮይኖም ሓድሽ ቴክኖሎጂ ከድልዮም እዩ ሓድሽ ኣፅዋር ከድልዮም እዩ መሊስካ ነቲ ሽግር ድማ መጋደዲ እዮም ዝብልዎ ዘሎ ኪላታት ናይቲ ወታደራዊ Apparently,
According to these reports, the Russian security bloc even knows the direct location of the special warheads that Kiev has prepared for this attack, and they do provide. ነዚያ ከመለሳይና ኣብዚ ሓንቲ ሓፈሻዊ ተኣካይዳ ናይ ወተሃደራዊ ኣገባባት ክዛረበሉ ከለዉ እስከ ንስማዕ It seems that Russia is already thinking of how to confront the United States in all of these regions, in Europe, in Africa, in the Middle East. And do you think that they're getting to the point that in the future there is no possibility to have a better relationship with the United States? That's why we have to talk with other countries, other players, important players, regional players. እንታይ ኢሉ ይሓቶ ኣሎ ራሽያ ንኣሜሪካ ኣብ ዩክሬን ጥራይ ኮነትን ትገጥማ ዘላ ኢሉ ኣብ ኩሉ ኣብ ማእከላይ ምብራቅ ክትገጥማ ከም ትደሊ ዘላ ብመንገዲ ኢራንን ብመንገዲ ካልኦት ሓይልታትን ምሶም ኮይና ኣብ ኣፍሪካ ፊት ንፊት ክትገጥማ ከም ትደሊ ዘላ ብፅልዋ ብኩሉ መንገዲ ብቁጠባ ብኩሉ ንኣሜሪካ ኮንፍሮንት ክትገብራ ኣብ ኩባ ከይዳ ኣብ ከባቢኣ ቤዝ ብምግባር ኣብኡን ኮንፍሮንት ክትገብራ ንቬኔዙዌላ ብምሕጋዝ ንሰርቢያ ብምሕጋዝ ንኩላተን ተን ኣሜሪካ ክተውድቐን ትኽእል ሃገራት ወይ እውን ክትፃወተለን ትኽእል ኣብኡ ከይዳ እውን ኮንፍሮንት ክትገብራ ትሓስብ ከም ዘላ በንጫሩ ድማ ሃገራት ድማ ምስ ኣሜሪካ ተኣማሚነን ዝምድና ንክገብራ ዝስገፋሉ ስግኣ ዘለዎን ኩነታት እሞ በንጫሩ ናብ ካልኦት ሃገራት ናኸዱ ዝበዓል ራሽያ ድዩ ዝበዓል ቻይና ዝምድና ዝያዳ ውፅኢታዊ እናኮነ ዝመፀሉ ዘሎ ግዜ ከመይ ይመስለካ ይብሉ ኣሎ Well, I think that the reason that the Russians took this path towards what you might consider all-out conflict with the U.S. and with NATO, which is basically a U.S. adjunct or add-on, is that the United States has collapsed. It hasn't had a real president for how long? I mean, do you think Biden is really the president of the United States? Come on, his brain doesn't work. And he's about to be replaced with somebody whose brain doesn't work either. You know, Kamala Harris is a complete joke. And everybody who that doesn't have anything better to do just pokes fun at her. Nobody is ever going to really vote for her. The whole election. እንታይ ይብላ ኣሎ ኣሜሪካ ኣብዚ ሕጂ ዘላቶ ደረጃ ናይ ብሓቂ ከም ሓንቲ ሲሪየስ ሃገር ንክትቆፅራ ኣሸጋሪ ኣብ ዝኾነ መድረክ በፂሑ ከም ዘሎ ይዝብል ዘሎ እንታይ ዝብል ዘሎ ኣሜሪካ ተኣክል ሃገር ዓባይ ሃገር ሲ ጆ ባይደን እዩ ዘመሓድራ ዘሎ ኢሉ እንታይ ማለት እዩ እዚ ርእሲ ዘይብሉ ሰብ ወይ እውን ርእሱ ጥዕና ዘይብሉ ሰብ ከም መሓደራ ፀገም ከም ዘይብሎም ስለምንታይ እቲ ብድሕሪ መጋረጃ ከም መሓደር እንድሕሪ ኮይኑ እቲ ብድሕሪ መጋረጃ ዘመሓድር ዘሎ ሓይሊ ከም መሓደርቲ ኮይኑ ዝርብሾ ኣብ ቅድሚት ከምፃ ይክእልኒ ዘሎ እንታይ ከፍልጠና እንታይ ከፍልጥ ዝፍትን ዘሎ ዝኾነ ዓይነት ሰብ ኣብ ቅድሚት ጠጠው ኣቢሎም ድሌቶም ክገብሮም ዝኽእሉ ቀደም ስማርት ዓይነት ሰብ ወይ እውን ተዛሪቡ ካሪዝማ ዘሎ ዝእምን ዓይነት ሰብ ይመርፁ ነይሮም ኢሉ ሎሚ ግን ኣይግድሶም ካማላ ሃሪስ ምስ ጆ ባይደን 4 ዓመት ቫይስ ፕሬዚደንት ናቱ ዝነበረት እያ ወላ ሓንቲ ፍሉይ ነገር ኣይገበረትን እጂ ግን ከም ሓንቲ ፍልይቲ ስታር ገይሮም ብቴሌቭዥናቶም ንህዝቢ ኣሚኖምን ገለመለን ከም ፅዋዮም ከም ፕሬዚደንት ሓንቲ ስታር ስለምንታይ ምፅዋ ኣለዉ ኤግዛክትሊ ድሌቶም ንክገብሩ ኣብ መንገዶም ጠጠው ትብል ሰብ ስለዘይኮነ ስለዚ ኣሜሪካ ንባዕላ ብቁልጡፍ ናብ ምንቁልቋል ትኸይድ ኣላ እቶም ከምኡ ዝገብሩ ዘለዉ ድማ እቶም ውግእ ዝደልዩን ካብ ውግእ ዝረብሑ ዘለዉ ሰባትን እዮም ስለዚ እቲ ኩናት ክቕፅል ሃገራት ድማ ምስ ኣሜሪካ ሽርክነት ሓደጋ እምበር ቁም ነገር ከም ዘይብሉ እናተረድኦም ይኸይድ ስለ ዘሎ action in the United States is a joke. If you look at NATO and the United States as an armed entity, it is also a joke. It can't make weapons anymore, and the weapons that it makes are obsolete. Look at the planes that they gave, the F-16s that they gave to the Ukraine. They're basically 50-year-old planes that have been written off, and half of them are what are called organ donors. They're being stripped for spare parts to make other planes briefly fly, and they can't even use them for anything. Look at the aircraft carrier fleet. You know, they're putting an aircraft carrier. እንታይ ዝብል ዘሎ ብዘይሱ ወላቲ ኣሜሪካ እቲ ኔቶ እንድሕሪልና ኔቶ ማለት ናይ ኣሜሪካ መሓውር እንድዩ ካልእ ፍሉይ ነገር የብሉን ስለዚ ኣሜሪካ ውጥቀታ በይ እውን ይረአ ኣሎ ወላቲ ሚሊታሪ ኢንዱስትሪያል ኮምፕሌክስ ናታ ኣሪጉ ስለ ዝኾነ እዩ ኣፅዋራት ናታ ሓድሽ ካፓሲቲ ናይ ምፍራይ ናቱ ድኹም ከም ዝኾነ ውሑድ ኣፍርዩ ብኣዝዩ ክቡር ብዋጋ ብገንዘብ ክትልክዖ ዘይትኽእል ኣዝዩ ክብሪ ዘለዎ ብኡ ገይሩ ክሸይጢ ዝፍትን እኹል ዝኾነ ንሓደ ኩናት ከገልግለካ ዝኽእል ዋላ እቲ ንኣብነት ካሪየርስ ኣለና ኢሎም ዝምክሑለን ተን መራኽብ እውን ማእስየን ተሰሪሐን ሓድሽ ካብ ዘይሰርሑ ኣዝዩ ነዊሕ ግዜ እዩ ዘሎ ሓድሽ ክሰርሑ ይክእሉን እዮም ዶኩመንታሪ ካልእ ከም ፅፈት ኢና ነይረ እቲ ሽፕ ቢልዲንግ ካፓሲቲ ናቶም መራኽብ ናይ ምስራሕ መራኽብ ናይ ኩናት ናይ ምስራሕ ክሳዕ ክንደይ ዝሕትውልን ውፅኢታዊ ስራሕ ይሰርሑ ከም ዘየለውን መንፃሩ ቻይና ክሳዕ ክንደይ ዝዓበየ ናይ ኢንዱስትሪ ናይ መራኽብ ተቆፃፂራቶ ከም ዘላ ነፈርቲ ኩናት ሓደሽቲ ሌተስት ቴክኖሎጂ ሓድሽ
مسارحي equipments راشا تغني أصواراتهم latest models نغير زغليهم أمريكا جن for profit لزغنا نابنت يوكرين تبازل أصوار تاريخ هايلو نابنت لنكنا F-16 هم نعملهم زين F-16 أبسبعتات زفريان نوبي عمتات كوفيلن زنبرع زعرقانا فرتين يزبزلو زعرقانا فرتين حتى يرجزي كنكس أساس غلامر أبعدو كنات أبابركتو كلون زي كل نشوط راي بقى نهبا لنا ويهبنا هنا مبلي يوم زبون زلو سلازي ولا military capacity in America comes on كل زلو somewhere close to Palestine because they expect that something might happen there. But the fact is that aircraft carriers these days, U.S. aircraft carriers, cannot fly sorties to any landmass that is equipped with modern rocketry because without refueling, it's basically for each plane, it's the round trip is about 600 miles, and 300 miles is about the reach of a modern rocket. So they have to be 300 miles offshore, nautical miles offshore, or they have to do mid-air refueling, and mid-air refueling in a battle zone where your refueling aircraft could get shot down. You know, that's silly too. So the United States is no longer a military power. You have to keep that in mind. And that is why Russia is not at all concerned about NATO interference. What NATO እንታይ ዝብል ዘሎ ብሓፈሻ ወላ ተዓብዶ ኩናት ኩሉ ተغይሩ እዩ ዝብል ዘሎ ንኣብነት መራኸብ ኩናት ናይ ኣሜሪካ ክመፅእ ከሎ እንታይ ክገብር ዝፍትን ኢሉ መነፈርቲ ኩናት ክትኩሳ ዝኽእላ ሒዙ ክመፅእ ዝኽእል ብዙሕ እቲ ፀገም ዘሎ ግን ኢሉ ዝኾነ ይኹን ሮኬት ነቲ መርከብ እውን ከቃፅሎ ስለ ዝኽእል ኣዝዮም ርሒቆም ኮፍ ክብሉ ክእሉ ኣለዎም እዚ ኣቨሬጅ ሮኬት 300 ኪሎ ሜትር ክኸይድ ዝኽእል እንተኮይኑ ካብ 300 ኪሎ ሜትር ርሒቆም እዮም ካብ ተዓብዶ ኩናት ዘለዎ ቦታ ክርሕቁ ዘለዎም ብኻልእ ዘራርባ ካብ ኣቶም ዝተበገሰት ነፋሪት መጥቃዕቲ ክትገብር ኣይትኽእልን እያ ኢሉ ስለምንታይ ኣብ መንገዲ ነዳዲ ክትመልእ ክትክእል ኣለዋ እታ መርከብ እታ ነፋሪት ኩናት ማለት እዩ ካብኣ ተበጊሰን ተኩሰን ክመለሳ ይክእላን እየን ስለምንታይ እቲ ቦታ እቲ እንድሕሪ ቀሪባ ናብ ተዓብዶ ኩናት ሮኬታት ናይቶም ፀላእቲ ክሃርምዋ እዮም ኢሉ እንተርሒቓ ድማ እተን ነፈርቲ ዕላመን ክሃርማ ነዳዲ ክውዳእ እየን ስለዚ ካልኦት ነዳዲ ዝመልኣ ነፈርቲ ሒዝካ ክትከይድ ክትክእል ኣለካ ኢፌክቲቭነስ ናይቲ ትራንስፖርተር ወይ ከዓ ዜን ካሪየርስ ዝበሃላ መራኸብ ኩናት ሒዘን ነፈርቲ ኩናት ሒዘን ዝኸዳ ዓበይቲ መራኸብ ኣሜሪካ መጃሃሪ ትጥቀመለን ንሳተን እውን ወላቲ ወታደራዊ ኢፌክቲቭነስ ናተን ተቐይሩ እዩ ምስቲ ሓድሽ ወታደራዊ ዓቕሚ ናይ ሃገራት ዝሕይል ዘሎ ንሳተን ክቕይርኦ ዝኽእላ ዓውደ ኩናት የለን ኣዝየን ክርሕቃ ክኽእላ ኣለዎ ንባዕልን ከይሂረማ ስለ ዝብል ዘሎ ስለዚ እቲ ዓውደ ኩናት ራሽያ ኣብዚ እዋን እዚ ንኔቶ ንኣሜሪካ ፅቡቅ ጌራ ስለ ዝረኣየቶ ካብኣቶም ዘለዋ ስጋት ኣዝዩ ትሑት ምዃኑን ዓቕማ ሪኣ መዚና ስለ ዘላ ንኩላቶም ክትገጥሞም ከም ትኽእል ስለ ዝረኣየ ዘሎ ኣብ ኩሉ ክትገጥሞም ትፍትን ዘላ ኢሉ can do now is join Ukrainian terrorists. NATO is now a terrorist organization. It is capable of minor mischief, and it'll be punished for that mischief. And that is all we can expect. The United States is afraid, deathly afraid, of stirring up any kind of direct military confrontation with Russia. That will be avoided at all costs. In fact, anytime there's any danger of that, the phones in Moscow start ringing from the Pentagon saying, please, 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 don't touch us because, you know, we can't deal with it. We're soft skull patients at this point. We don't have anything. So please forgive us and please understand that we have to make this mouth music to make ourselves look powerful or we'll get fired. Have mercy. So ብሓፈሻ እቲ ዘረባ ዝግበር ዘሎ ምስ ግዜ ኣሜሪካ መብዛሕትኡ ትገብሮ ዘላ ብኣፍካ ምፍካር እምበር ኣብ ተግባር ክሳብ ክንዱ ዓቕሚ ክህልዋ ከም ዘይክእል ኣብ ከባቢና ሑቲ መስኪሩሉ ንዓለም ሑቲ ዝኣክል ነቲ ኩሉ ቅዒ ባሕር ክዓፅዎ ከሎ ኣሜሪካ ጠጠው ከተብሎ ወይ እውን ሓሳቡ ከም ዝቕይር ክገብሮ ይካለትን በንፃሩ ደብዲባ ግን ወላ ሓንቲ ውፅኢት ከምፅእ ኣይካለን ሑቲ ድማ ነቲ ቦታ እቲ ቀውጢ ገይርዎ ክሳብ ሕጂ ድማ ጠጠው ኣይበለን ካብኡ ሓሊፉ እውን እስራኤል ክድብድብ ፍትን ኣሎ ኣሜሪካ ዓቕማ ክሳብ ክንደይ ድሩት ከም ዝኾነ ድማ ንዓለም ኣግሂዱ ማለት እዩ ስለዚ ናይ ሎሚ ኣርእስቲ ነዚ ነገራት እዚ ንምርኣይ ነይሩ ናይ ሆፕ ገለ ነገር ተማሂርና ኣለዎ እንከውን ኣስተውዒልና ክንከይድ ጥንቃቐ ክንወስኽ እናበልኩ ናይ ሎሚ ኣርሳብ ዝጉዳይ ላይክ ግበሩ ሰፖርት ግበሩ ናትኩም ኮሜንት ግደፉ ከም ወትሩ ድማ ነዚኣ ኮሜንት ነዛ ሓደ ናይ ምኽሪ ዘለዋ ቪድዮ ክገድፈልኩም እየ ምክንያቱ እቲ ዝሰማዕናዮ ከደቅሰና የብሉን ኪኑ ክንከይድ ሰለስተ ነገራት ቀልጢፍና ክንዕርየን ከነስተኻኽለን ዘለና መጀመርያ ገንዘብካ ባንክ ዘሎ ንባንክን በርናዓኻ ይኮነን ዘገልግል ስለዚ ገንዘብካ ንጥቕምኻ ንክኸውን በቲ ንስኻ ትፈልጦ ብንእሽተይ ጌርካ ኣብ ስቶክ ማርኬትን ኣብ ካልእ ክሪፕቶን ኢንቨስት ክትገብሮ ፈትን ቁፅሪ 2
ጥሮታ ዝበሃል ድሕሪ ቁሩብ ግዜ ጠጠው ክብል እዩ ኣብ 20 30 40 ዘለና እቲ ጥሮታ ናይ መብዛሕትአን ሃገራት ፌል ይገብር ከም ዘሎ ኣብነት ናይ ጃፓን ፌል ገይሩ ናይ ካልኦት እውን ክስዕብ እዩ ስለዚ ብዛዕባ ቁጠባ መጻኢኻ ካብ ሎሚ በዓልኻ ዲዛይን ክትገብሮ ትክእለና ቁጥሪ 3 ድማ ትምህርትኻ እኹል ኣይኮነን ክንምንታይ ተማሂርካ ስለዚ ዓለምና ብቁልጡፍ ትጎይ ስለ ዘላ ማዕርያ ንክትጎይ ክንመሃርን ክንነቅሕን ኣለና ነዚ ዝሕግዝ ፕሮግራም ኣለና ተጠቐሙሉ ይብለኩም ቴንክ ዩ